ኣብዚ ቅንያት ኣቓልቦ ሙሉእ ዓለም ስሒቡ ዝቐነየ ዑደት ዋና ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ናብ ቻይና እዩ። ዝያዳ ኩሉ ግን ብሕማቕ ይኹን ብጽቡቕ ብዝምድና እዘን ክልተ ሓያላን ሃገራት ብቐዳምነት ተጸለውቲ ዝኾና ሃገራት እቲ ዞባ እየን። ዝኸበርኩም ተኸታተልቲ ቤን ቲቪ፣ ሎሚ ብዛዕባ ሓድሽ ርክብ ኣሜሪካን ቻይናን ዝያዳ ንመን የገድስ፣ ንመን የርብሕ ዝብል ትሕዝቶ ናባኹም ክነብሎ ኢና። ክሳብ ፍጻመ መደባትና ምሳና ክትጸንሑ እንዳሓተትና፣ ሳብስክራይብ ከምኡውን ናይ ደወል ምልክት ብምጥዋቕ ስድራና ንክትኮኑ ብኣኽብሮት ንሓተኩም። ሰናይ ጻንሖት። እተን ኣብ ቅድመ ግንባር ዝርከባ ጎረባብቲ ሃገራት ቻይና በቲ ሃንቀው ዝበልኦ ዑደት ብሊንከን ብሓባር ተዛማዲ ሩፍታ ከም ዝተሰምዐን እዩ ዝግምገም ዘሎ። ብሊንከን እተን ብሶኒ ምስ ፕሬዚደንት ቻይና ዝተራኸበለን 35 ደቓይቕ ድሕሪ 2018 ምስቲ ፕሬዚደንት ዝተራኸበ ዝለዓለ ኣሜሪካዊ በዓል ስልጣን ገይረንኦ ኣለዋ። እዚ ርክብ ድማ ነተን ኣብ ዞባ ፓሲፊክ ሰብ ኪዳን ኣሜሪካ ዝኾና ሃገራት ብሸነኽ ሰሜን ንጃፓን፣ ደቡብ ኮርያን፣ ንደቡብ ገጸኑን ንፊሊፒንስን፣ ካብኡ ቀጺልካ እውን ክሳብ ኣውስትራልያ፣ ከምኡውን ኣብ ወሳኒ ዓለማዊ መስመራት ንግዲ ዝርከባ ሃብታማት ሃገራት ደቡብ ምብራቕ ኤስያ፣ እንተላይ ንኣሽቱ ደሴታት ፓሲፊክ ብሓባር ሩፍታ ሂብወን ኣሎ። ኣብ ዩኒቨርሲቲ ሴኡል ደቡብ ኮርያ ፕሮፌሰር መጽናዕትታት ቻይና ዝኾነ ጆን ዶሎሪ፣ ኩለን ኣብ መንጎ ምፍጣጥ ኣሜሪካን ቻይናን ከመይ ኢልካ ከም ዝንበር ይመሃራ ኣለዋ። ንሓንቲ ካብታ ሓንቲ ግን ክመርጻ ኣይደልያን እየን ብምባል፣ እተን ሃገራት ብኸመይ ምስ ካልኦት ሃገራት ቻይናን ኣሜሪካን ይዋስኣ ዝኽተልኦ ዲፕሎማስያዊ ጥበብ ከም ዘማዕብላ ይእምት። ዝኾነ ኮይኑ ግን፣ እዘን ክልተ ሃገራት ሓላፍነታዊ ብዝኾነ ደረጃ ርዝን ኢለን ቀርባ ምርኣይ እፎይታ ዝህብ ምዃኑ ይግለጽ። ብርግጽ ክልቲኦም ወገናት እቲ ከሕልፍዎ ዝደልዩ መልእኽቲ ድማ ከምኡ ዝነበረ ይመስል። ሚስተር ብሊንከን ኣብ መወዳእታ ምስ ፕሬዚደንት ሺ ጂንፒን ኣብቲ ዓብዪ ኣዳራሽ ህዝቢ ቻይና ቅድሚ ምርኻቡ፣ ኣብ ውሽጢ ክልተ መዓልቲ ምስ ላዕለዎት ዲፕሎማሰኛታት ቻይና ዋንግ ዩ ከምኡውን ቺን ጋንግ ተመያይጡ እዩ። ብሊንከን ምስ ቺን ጋንግ ሚኒስትር ጉዳያት ወጻኢ ቻይና ዝገበሮ ርክብ ናይ ስራሕ ድራር ዘጠቓልል ነዊሕ ሰዓታት ዝወሰደ እዩ ነይሩ። ፕሬዚደንት ቻይና ሺ ጂንፒን ድሕሪ እቲ ምስ ብሊንከን ዘካየዶ ርክብ ነቲ ዝተረኣየ ምዕባለ ድሕሪ ምንኣድ ዝርዝር ከይገለጸ ኣብ ዝተወሰኑ ጉዳያት ኣብ ስምምዕ ከም ዝተበጽሐ ተዛሪቡ። ፕሬዚደንት ኣሜሪካ ጆ ባይደን ነቲ ዝጸድቕ ዲፕሎማስያዊ ተልእኾ ዝፈጸመ ዝበሎ ጸሓፊ ክፍሊ ወጻኢ ብሊንከን ንኢዱ። እቲ ግብራዊ ዲፕሎማሰኛ ምዃኑ ዝንገረሉ 61 ዝዕድሚኡ ብሊንከን ንቻይና ዝምልከት ንጹር ኣመለኻኽታ ከም ዝነበሮ ንጋዜጠኛታት ገሊጹ እዩ። ዋና ጸሓፊ ጉዳያት ወጻኢ ብሊንከን ብዳግመ ምጅማር ላዕለዋይ ደረጃ ዲፕሎማስያዊ ርክብ ኣሜሪካን ቻይናን ሕጉስ ከም ዝኾነ ገሊጹ። ንሱ ኣብ መግለጺኡ፣ ቻይናውያን እቲ ምስ ኣሜሪካ ዘሎ ዝምድና ክረጋጋእ ከም ዝግባእ ምስ ስምዖም ብምግላጽ፣ እንተኾነ ብትሪ ዘይንሰማማዓሎም ብዙሓት ጉዳያት ኣለዉ ክብል ተኣሚኑ። እዚ ኮይኑ ግን ብዘይ መሰናኽላት እዚ ዝምድና ክመሓየሽን ክቕጽልን ብተስፋ ምቑራጽ ዘይኮነስ ብጽቡቕ መንፈስ ምቕባል ከም ዘድሊ ኣገንዚቡ። እቲ ኣብ መንጎ ኣሜሪካን ቻይናን ዝነበረ ዝምድና ኣመና ሓርፊፉ ብምጽንሑ፣ ምብጻሕ ኣሜሪካውያን ዲፕሎማሰኛታት ናብቲ ዞባ ነቲ ኣንጸላልዩ ዝነበረ ስግኣታት ዝቕንጥጥ ተስፋ ምዃኑ ግን ብዙሓት ይሰማምዑ። ኣብዚ ቀረባ እዋን ብጉጅለ ዩሮ ኤሽያን ፋውንዴሽን ዝተገብረ መጽናዕቲ ከም ዘመልከቶ፣ 90 ሚእታዊት ካብቶም ኣብ ደቡብ ኮርያ፣ ፊሊፒንስ፣ ሲንጋፑርን ዝተሓቱ ሰባት ኣብ መንጎ እተን ክልተ ሓያላን ሃገራት ዝፍጠር ግጭት ኣጨኒቕዎም ከም ዝነበረ ዝገልጹ እዮም። ፍርቂ ካብቶም ዝተሓቱ ሰባት ኣብቲ ዞባ ዝካየድ ግጭት እቲ ዝኸበደ ብድሆ ሃገራቶም ምዃኑ ዝኣምኑ ገሊጾም። ዓለም ዝምድና እዘን ክልቲኤን ሃገራት ካብ ቁጽጽር ወጻኢ ክትኸውን ኣይትደልን እያ ትብል ዳይሬክተር ፕሮግራም ኢንዶ ፓሲፊክ ቦኒ ግሌዘር። እዘን ሃገራት ነዊሕ ተዓጻጽየን ምጽንሐን ኣብ ዞባ ጥራይ ዘይኮነስ ክንዮኡን ንዓለም ኣጨኒቑ ዝጸንሐ ጉዳይ እዩ። ከም ገለ ሓደጋ እንተተፈጢሩ ከኣ ብኸመይ እየን ክገትኦ ዝብል ስክፍታ ብዙሓት ሃገራት ጸኒሑ እዩ ትብል። እቲ ዞባ ድሕሪ ደጊም መድረኽ ፖለቲካ ኣይክኸውን እዩ። ጉዳይ ዓለማዊ ንግድን ቀረብ ማዕድናትን ሰሚኮንዳክተር ካብ ምዃን ዝሓለፈ እውን እዩ። ሃገራት እቲ ዞባ ድሕነት ኣብ ግምት ብምእታው ንጹር መርገጺታት ክወስዳ ዘገድድ ናይ ጽልዋታት ውግእ ኮይኑ ኣሎ። ደቡብ ኮርያን ጃፓንን ን10 ዓመታት መሓዙት ኣሜሪካ ኮይነን፣ ብሰንኪ ታሪኻዊ ቅርሕንተን ግን ንሓድሕደን ኣይቀራረባን እየን። እዚ ሕጂ እናዓበየ ዝመጽእ ዘሎ ጽልዋታት ቻይና፣ ምስቲ ብሰሜን ኮርያ ዝግበር ተደጋጋሚ ፈተነ ምውንጫፍ ሚሳይላት ተደሚሩ፣ ንኽልቲኤን ኣብ ከቢድ ሓባራዊ ስግኣት የቐምጠን። ብተመሳሳሊ ህጹጽ ኩነታት ዝተደፋፍአት ፊሊፒንስ እውን ተወሰኽቲ ወታደራዊ መደበራት ኣሜሪካ ኣፍቂዳ እያ። ጃፓን እውን ድሕሪ ካልኣይ ኲናት ዓለም ንፈለማ ግዜ ናብ ገማግም ባሕሪ ፊሊፒንስ ክምለሳ ዝኽእል ወታደራዊ ሓገዝ ንፊሊፒንስ ንምሃብ ትዳሎ ከም ዘላ እዩ ዝንገር። እዚ ኩነታት ክሳብ ደሴታት ፓሲፊክ ዝዝርጋሕ ኮይኑ፣ ኣሜሪካን ቻይናን ስትራቴጂካዊ መርገጺ እግሪ ንምርካብ ኣብ ከቢድ ምውድዳር ጸሚድወን ኣሎ። ቻይና ኣብ ደሴታት ሰሎሞን ስምምዓት ወታደራዊ መደበር ድሕሪ ምኽታማ፣ ኣሜሪካ ከኣ ከም ግብረ መልሲ ኣብ ፓፑዋ ኒው ጊኒ ተመሳሳሊ ስምምዕ ገይራ እያ። እዘን ሃገራት ካብቲ ክሰማምዖ ተሃንጢንኦ ዝቐነያ ሓደ ጉዳይ፣ ኣብ መንጎ ፔንታጎንን ቤይጂንን ወታደራዊ ርክብ ዝርርብ ምጅማር እዩ። ብሊንከን ኣብዚ ዘተ ነዚ ጉዳይ ጸቒጡ ይዛረብ እኳ እንተነበረ፣ ብወገን ቻይና ግን ነዚ ዝምልከት ብዙሕ ተገዳስነት ኣየርኣየትን። እቲ ዞባ፣ ብፍላይ ብጉዳይ እታ ርእሳ እትመሓደር ቻይና፣ ከም ግዝኣታ ትቖጽራን ሓደ መዓልቲ ምስታ ቀንዲ ሃገር ክትጽንብራ ምዃናን እትፍክረላ ደሴት ታይዋን ኣብ ዝምልከት ጉዳይ ናብ ወታደራዊ ግጭት ክኣትዋ እየን ኣብ ዝብል ጫፍ ሻቕላ በጺሑ እዩ ጸኒሑ። ኣብ ባሕሪ ደቡብ ቻይናን ወሽመጥ ታይዋንን ወታደራዊ ህላወ እናወሰኸ ምስ ዝኸይድ፣ ብፍላይ ኣሜሪካን ቻይናን ብሰማይ ባሕርን ግጭት ከየጋጥም ካብ ዝኾነ እዋን ንላዕሊ ስግኣት ጸኒሑ እዩ። እሙናት መስመራት ርክብ የድልዩና ኣለዉ፣ ወታደራዊ ሓደጋታት ዘጋጥምሉ ዕድል ክንዓጹ ኣለና ትብል ሚስ ግሌዘር። ንሃገራት ኤስያ ፓሲፊክ እቲ ዑደት መፈለምታ ጥራይ እዩ። ግዝያዊ እውን ኮይኑ እውን ንግዚኡን እንተኾነ ዝኾነ ይኹን ዝከኣል ምዕባለ ከካይዱ እዮም። ሚስተር ዱሎሪ፣ እዚ ዑደት ዋላ ሓንቲ ውሕስነት ኣይህብን እዩ። እንተኾነ እንተወሓደ ኣሜሪካን ቻይናን ወጥሪ ክሃድእን ዘተ ከቐድማን ከም ዝጽዕራ ዘርኢ እዩ። እዚ ድማ ኣብዚ ክፋል ዓለም ጽቡቕ ምልክት እዩ ክብል ይዛረብ። ዝኸበርኩም ተኸታተልቲ፣ ንሎሚ ዝበልናዮ እዚ ነይሩ። ኣብ ካልእ ብተመሳሳሊ ክሳብ ንራኸብ በብዘለኹሞ ሰላም።